ከለኻ ሻይ ኢኻ ትሓስብ። ሓጂ ይኮነን ለባም ለባም ምፅዋት። ስለዚ ኣብ ኡጋንዳ ደለኹም ደቂ ሰራየ ተረዲኩም ኣሎ። ኣብ ዝሓፀረ ግዜ ክትመልስዋ ክትክእሉ ኣለኩም። ሚኪ ይነግረኩም ደሎ ብስነ ስርዓት ተወዲያ። በዓል ጸጋይ እኮ ደቆም ኮፍ ኣቢሎም እኮ እዮም ናይ ሰብ ደቂ ድፃወቱ። ስለዚ እሱ ዘይሓስብ እንድሕር ኮይኑ ንህይወቱ ጸጋይ የድሕነኒ ድብል እንድሕር ኮይኑ ቀንጥቦ የኣራዳ ልጅ ቀንጥቦ። ምን ታሪክ አለው? እንታይ ታሪክ ኣለዎ? ቀንጥቦ ተወዲያ። ስለዚ ማንም ሰብ ክነግረካ ቀውጢ ግበራ ኡጋንዳ። ቀውጢ ቀውጢ በቃ ኣለቀ። ተወዲብካ ቀውጢ ግበራ እዚኣ። ሚኪ ሓወይ። ኣታ ኣንታ ሚኪ ሓወይ ሓንሳብ ዶ መንጎ ካተካ እንዳ ኣላ ዲኻ? ነ ነ ክወርድ እየ። ኣይተተውኒ ግደፉኒ። ሓሪቕካ ስለ ዘለኻ ኢኻ ሚካኤል ዓርከይ ኣብኡ ስለ ዘሎ እዩ ሚካኤል። እዎ ግን ክንደይ ተሃሪሞም እኳ ኣለዉ ሕጂ? ብኻራ ብኻራ ጥራይ ዝተሃርሙስ ሽዱሽተ ሰባት ኣለውና። ብኻራ ጥራይ ዝተሃርሙ ሽዱሽተ ሰባት ኣለውና። ኣብ ሕክምና ዝደቀሱ ኣለዉ። ንግሆ ንግሆ ክሬም ከንሖ መኺልና ኣለና። ሕጂ እውን ኣብዚኣ ተረዲእካ? እዞም ሰባት እዚኦም ብፖለቲካ ኣይኮኑን ተባኢሶም። ኣብ ገዝኦም ከይዶሞም ተረዲእካ ኣሎ ድዩ? እቲ ፍጻመ ከዓ ፈጺሞሞ ማለት እዩ። ሕጂ እንታይ እዚ ኮነ ኢልካ ነቲ ወዲ ሰራየ ከመይ ይጸንት፣ እቲ ወዲ ሰራየ ከመይ ገይሩ ይርዕድ፣ እቲ ወዲ ሰራየ ተረዲእካ ኣሎ ካብቲ ጸወታ ናይ ፖለቲካ ከመይ ገይሩ ይእለ፣ ኣብ ትሕቲኦም ከመይ ጌርካ ትግዛእ፣ ነቲ ወዲ ሰራየ ርእሱ ከተድንኖ ክትክእል ኣለካ። እዚኣ እታ ትኸይድ ገለ ዘላ። ኣነ እንታይ እየ ክብል ገለ ዝደሊ? ነዊሕ ምዝራብ ኣብዚ ከማን ኣገዳስነት ገለ ይብሉ። እቶም ደቂ ዓዲ ኳላ፣ እቶም ደቂ ሰራየ ኣብ ካምፓላ ገለ ደለኹም ተወደቡ። ተወዲብኩም በቃ ዝመጻኩም ሰብ፣ ማልያኹም ዝተንከፋ ሰብ ክልቲኡ ዒንቱ ኣፍስስዎ። ሓደ ሰብ ወዲ ሰራየ፣ ሓደ ወዲ ዓዲ ኳላ እንድሕር ተሃሪሙ ብወዲ ኣኩለ ጉዛይ ብሽሕ ኣህባይ ከተራክብዋ ትኽእሉ ኣለኩም። በልዎም፣ ኣኽርድድዎም፣ ቀንጽልዎም። ሽዑ እዩ ምክብባር ዝመጽእ። ሽዑ እዩ ተረዲእካ ኣሎ ድዩ? በቃ እቲ ምክብባር ክመጽእ ግለ ዝኽእል። እንድሕር ስቕ ኢልካ ተደኪርካ ትኸይድ ገለ እንድሕር ኮንካ፣ በቃ በብዝኸድካዮ ኣብዚ ዘለኻዮ ዓዲ ተረዲእካ ኣሎ ድዩ? ከምኡ እዮም ክገብሩኻ። ክሃድኑኻ እዮም ከምዚ ናይ እንስሳ ማለት እዩ። ስለዚ ሓደ ወዲ ሰራየ እንድሕር ተተሃሪሙ ኣብ ካምፓላ ገለ ዘለኹም ተወደቡ እቶም ደቂ ሰራየ። ሓደ ወዲ ኣኩለ ጉዛይ እንድሕር መጺኡኩም፣ እኩባት ኣህባይ እንድሕር መጺኦምኹም፣ ሸውዓተ ሸሞንተ ኮይኖም እንድሕር ዝመጽኹም ገለ እንድሕር ኮይኖም፣ ሓደ ወዲ ሰራየ እንድሕር ተተጎዲኡ፣ የስ፣ ብሽሕ ኣህባይ ኣራብሕዎ። ክልቲኡ ዒንቱ ኣፍስስዎም፣ መሸኒቶም ቁረጽዎም። ካልእ ዋላ ሓንቲ ድሕርሕር ዝበሃል ጉዳይ ገለ የለን። ቅድሚ ሕጂ ኣብ እስራኤል የሕዋትና ተረዲእካ ልዕሊ ሸሞንተ ልዕሊ ሸውዓተ ተረዲእካ ቀቲሎሞም እዮም። የሕዋትና ተቐቲሎም እዮም ኣብ እስራኤል። ካብ እስራኤል ተረዲእካ ንየሕዋቶም እቶም ደቂ ኣኩለ ጉዛይ እንታይ እዮም ገይሮም? ንኸይክሰሱ ብገንዘብ ከፊሎም ኣዋፂኦም ውሽጢ ውሽጢ ናብ በዓል ኣሜሪካ ናብ በዓል ካናዳ እዮም የህዲሞሞም ማለት እዩ። እሳ እያ ከዓ ትድገም ዘላ ሕጂ ብዛ ካምፓላ። ስለዚ እቶም ደቂ ሰራየ ተወደቡ፣ በልዎም፣ ኣኸርድድዎም፣ ክልቲኡ ዒንቱ ኣፍስስዎም። ሲምፕል። ወዲእ ኣለኹ ኣነ። ብዙሕ ምዝራብ ኣብዚ ኣገዳስነት የብሉ። ከተራብሕዋ ትክእሉ ኣለኩም። በልዎም፣ ኣኸርድድዎም፣ ቀንጽልዎም። ሽዑ እዩ ምክብባር ዝመጽእ። ሽዑ እዩ ተረዲእካ ኣሎ ድዩ? በቃ እቲ ምክብባር ክመጽእ ግለ ዝኽእል። እንድሕር ስቕ ኢልካ ተደኪርካ ትኸይድ ገለ እንድሕር ኮንካ፣ በቃ በብዝኸድካዮ ኣብዚ ዘለኻዮ ዓዲ ተረዲእካ ኣሎ ድዩ? ከምኡ እዮም ክገብሩኻ። ክሃድኑኻ እዮም ከምዚ ናይ እንስሳ ማለት እዩ። ስለዚ ሓደ ወዲ ሰራየ እንድሕር ተተሃሪሙ ኣብ ካምፓላ ገለ ዘለኹም ተወደቡ እቶም ደቂ ሰራየ። ሓደ ወዲ ኣኩለ ጉዛይ እንድሕር መጺኡኩም፣ እኩባት ኣህባይ እንድሕር መጺኦምኹም፣ ሸውዓተ ሸሞንተ ኮይኖም እንድሕር ዝመጽኹም ገለ እንድሕር ኮይኖም፣ ሓደ ወዲ ሰራየ እንድሕር ተተጎዲኡ፣ የስ፣ ብሽሕ ኣህባይ ኣራብሕዎ። ክልቲኡ ዒንቱ ኣፍስስዎም፣ መሸኒቶም ቁረጽዎም። ኣቱም ደቂ ሸርሙጣ፣ ደቂ ሰራየ ክነግረኩም፣ ሰባት ኣይተወዱ። ሃራይሎ ገገማ ንገገማ እናታችሁን ልብዳቦ ሙሉ መዓልቲ ክፍንግረኩም እየ ጽባሕ። ኣቱም በጻብጽ ማለት እዩ። ክጭፍጨፍ ኣለዎ እምበር ወዲ ሰራየ ዘይተጨፍጨፈ መን ክጭፍጨፍ ዳ? ክነግረካ። ከተውፁ ይትደልዩን እትዮም ደቂ ሰራየ ክነግረኩም፣ ደቂ ሸርሙጣ። ከተውፁ ገንዘብ ሲ ትደልዩን ኢኹም። ስሱዓት ኢኹም። በጻብጽ። ንስኻ ወዲ ሰራየ ኸ? ኣቱም ጀልጃላት። ጀልጃላት እዮም፣ ጀልጃላት። ሕማቓት። ከማኹም ሕማቕ ርኢና ሰሚዕና ኣይንፈልጥን። ድርባያት። ሃሲኹም፣ እስኹም ክነግረኩም። ክንቀብሮ ኢና፣ ትቀበር ሓፍተቡ። ጭካኔ ክሳብ ጸግዕ ክነርእየኩም ንኽእል ኢና። ደቂ ሸርሙጣ፣ ደቂ ሰራይ ክነግረኩም። ሰላም፣ ሰላም ሓውና። ካበይ ኢኻ? ካበይ ኢኻ? መን ሽምካ? ኣነ ክስታይ እንደ ክብለካ ኣትየ፣ ሃገረ ሓማሴን ኢና ንሓስብ። ሃገረ ሓማሴን ዝብል ኣውራጃ ይብልናን። ተጠንቀቕ። እ? ዝኾነ ሓማሴና ይብለካ ብሃገር እዩ ዝሓስብ። ሃገር እዩ። እስከ ኣውራጃ ኣይኮነን። ብላ ጋሽ ባርካ ድማ ስኢድኩም ሳዕሪ እንዲኹም ትበልዑ። ሓንሳብ እሞ። ሳዕሪ ክሳድካ ቆምጠካ እዩ ቁሙጥ። ከምኡ ትበል፣ ሳዕሪ ትበል። ና፣ እዚ ቪድዮ ክትፍክር እዛ ወዲ እዚኣ። ክፈትዮ እስከ። ፈኸራ ኣይኮነን ንብለካ ኣለኹ። ዝኾነ ሰብ እቱ ሕተቶ። እንታይ ኢኻ በሎ? ኣነ ሃገር እየ ዝብለካ፣ ሃገር። ክፈትዮ ሓራይ። ክፈትዮ። ክፈትዮ። ልቡል፣ ልቡል። ክፈትዮ እሞ፣ ጠራጢት፣ ክፈትዮ። ዱበይ፣ በላይ በናና። ክፈትዮ። ገጽኪ ክፈትዮ። ትበል። ሕጂ እዚኣ ሲ ወዲ ጋሽ ኢላ እያ መፅያ። እዚኣ እኮ ሕጂ ውትድርና ይከደት፣ ገለ ይከደት። ሕጂ እዚኣ ኣብ ጋሽ ባርካ ሲ ትጠርጥ እያ ነይራ እዚኣ፣ ሕጂ ትሪዋ እዚኣ። ፍሉጥ እዩ። ኣስኩት፣ ኣስኩት። ና ብራዘር፣ ሃገር ኢልና ንሕና። ኣስኩት፣ ሃገር ዝሓስብ ሕተት። ኪድ፣ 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 ካብ ጫፍ ናብ ጫፍ። ኣነ እኮ ይገርመኒ፣ እዚኦም ጋሽ ባርካስ ሓማሴና ክብሉ ከለውስ ይገርመኒ። ሓማሴን ክነግረካ ዶ? ሓማሴን ዝበሃል እብለካ ኣለኹ። ቁሩብ ዓድታት እዮም። እዚኦም ድማ ሓንቲ ጸዓዘጋ፣ ሓዘጋ፣ እምባዶርሆ፣ እዚኤን ኣብኡ ደሎ ሰረጅቓ፣ ገለመለ እዚኤን እየን። ኢልካ ዓንሰበታይ ኮይንካ፣ ጋሽ ባርካ ኮይንካ ወዲ ሓማሴን ኢኻ ኣይትበል። ኢልካ ኣይትሸቅጥ ሲልካ ጠራጢ። ዘይኮኑ እባ ይዛረቡ። ግለጾ፣ ዝተረኣየካ ነገር። ያ፣ እዚኦም ህዝቢ እዚኦም ክጠፍኡ ኣለዎም። እዚኦም ኣብ ካምፓላ ዘለዉ ሪኻ፣ እዚኦም ኣኮለጉዛይ ጋሕ ክብሉ ኣለዎም። እዚኦም ተዃሉ ክስሞም ስማዓኒ፣ እዚኦም ዝገብርዎ ዘለዉ ጌጋ እዩ። ከቋርጽዎ ኣለዎም። ኣይኮነን ክንዋዳ ኢና ንሕና ደቂ ሰራየ ንበሃል። እዚኣ ክብለካ ደለ ብሮ። ደጋፊኻ ኢኻ። Thank you, brother. Thank you. Thank you, ኣራዳ ልጅ። ኦኬ፣ thank you. Thank you, brother. ዝኾነ ሰብ ኣብዚ ነፃ ፕረስ እዩ፣ ኣብዚ ገዛ እዚ ድፍቀድ ሴትካ እዚ ቆጢብካ ምዝራብ ገለ ገለ። ክዛረብ ዶ ሚኪ ሓወይ? እንታይ ክትዛረቢ? እንታይ ይዛረብ? ዋ፣ ንዓባ ሚኪ፣ እንታይ ደኣ ኾንካ? ታንኪ። ሚኪ፣ ኣነ ብኸምዚ ይፈልጠካ እየ። ዋ። የራስሽ ጉዳይ፣ ፍለጥና ኣይትፍለጥኒ፣ ሻና ኣታውቂ። ኢለ ረዛ ጠቢበና ስኒ። ኣባታ ጨነ። ንዓ ክነግረካ፣ እዚ ክነግረካ። ሰብ ከየኽበርኪ፣ ኣነ ከምኡ ኣይፈልጠካን እየ። ኣነ ከምኡ ዝበሃል ሳይንስ የለን፣ ያራዳ ምስ ሚኪ። ኦኬ። እንታይ ርእይቶ ኣለካ ኣብዚ ናይ ኡጋንዳ ድካየድ ዘሎ? ዋ፣ እንታይ እዩ ዝበሃል ዘሎ? ኣይሰማዕኹን ወዲ ዓደይ። ኣብዚ ሳክት ትዛረቡ ኣለኹም ገለ እምበር። ወይለይ። ደይሰምዐ ወዲ ኣኮሎ ግዜ ኣሎ ነዚ? ዋ፣ እንታይ ኣነ ንቕድመይ እንደ ወዲ ሽቆይ ኣብዚ የሰምዕ እምበር ኣብኡ ዳ እንታይ ክገብር ሰምዕ? ቲክቶክ ተጠቃሚ ደይኮንካን ወዲ ኣኮሎ ግዜ፣ ትንገሩ እንዲኹም። ኣብቲ ግሩፕ የለኻ እንዲኻ? ኣለኹ እምበር። እንታይ ደኣ እሞ ኣብቲ ግሩፕ ይስደድ እንድዩ። ናይ ሓጎስ እንድሕር ኮይኑ፣ ናይ ሓዘን እንድሕር ኮይኑ ሲ ይስደድ እዩ ምሽ? እንታይ ጸኒሕካ? ኣታ ኣብኡ ኣይመጻንን እዩ። ናይ ሕማቕ ነገር ገለ ይመጻንን እዩ ንዓይ። ናይ ጽቡቕ ጥራይ ዝመጻኒ። ኣንጋታታይ ውፉይ ሼር እንዲልዎ ንኹሉ ደቂ ኣኮሎ ግዜ ተሓጎስ ኢሉ እኮ ሰዲድዎ እዩ። ብልቢ? እዋ። ሓሊፋትኒ። ኣበይ እያ ትርከብ ደኣ? እዋ፣ ደቂ ኣኮሎ ግዜ ሽዱሽተ ሰብ ቀቲሎም። ማይ ጉድነስ፣ ሃጠነ ፈጠነ። ኣነ እዋ። ነይረ ዶ ኸውን ምሶም? ኖ፣ ድብለካስ ከመይ ትርእዮ? ሽዱሽተ ሰብ ቀቲሎም። ኣታ ምቕታል ዘይናትና ወዲ ዓደይ። ነበሎ ያ፣ ኸዚ ምቕታል ገለ መለ። ኖ፣ ማለትሲ ምሽ ተሓጒስካ ጸኒሕካ ሕጂ ኸማን? ተርእየና እኮ ጸኒሕካ። ኣንዳ ሕጉስ እንደ ወዲ ዓደይ፣ ሕጉስ እያ ኣነ ዝኾነ። እሞ በቃ፣ እንኳዕ ኣነ ሓጎሰካ። ግን እንታይ መሲልካ ወዲ ዓደይ? ኖ። ኣነ ሕጉስ ተኾይነ ሰብ ቀትለኒ ኣለዎ ንዓይ እምበር ኣነ ቀትል ሰብ ገለ ሕጉስኒ። ኖ፣ በቃ፣ እስኻ ሕጂ ለባም ኢኻ። ጽቡቕ፣ ሰላም፣ ሰላም ኩልኻትኩም። እንታይ መስለካ፣ ባህርያዊ እንድዩ ክትበኣስ ክትዕረቕ ባህርያዊ እዩ። ካብቲ ኣብኡ ዘጋጠመ ግን ኣባና ቦኺሩ ዘሎ እንታይ ኣሎ መስለካ? መጽናዕቲ ዝበሃል ኣሎ። ዝኾነ ሃገር፣ ዝኾነ ሰብ፣ ዝኾነ መንግስቲ ናብቲ ሽግር ወይ ዕግርግር ዘጋጥመሉ ከባቢ፣ ወኪል እዩ ዝልእኽ። ወኪል ልኢኹ እቲ ኣብ ዓዲ ዘሎ ኸዓ፣ ናብ ህዝቢ የመሓላልፍ። እንታይ እዩ ዘለዎ ናይ ብሓቂ ንገረና ይብል፣ ኮረስፖንደንት ማለት እዩ። እሱ ኸዓ ናብ ህዝቢ ኣብ ናሽናል ቲቪ ድዩ ኣብ ገለ ድዩ ናብ ህዝቢ ብቐጥታ እዩ ዝመሓላለፍ። ሕጂ ናህና ካብ ምንታይ ይብገስ ብዘየገድስ፣ ኣብ ዓለም ትበኣስ ትዕረቕ ኢኻ። እቲ ቀንዲ ጸገም ግን ጌጋ ትርጉም ሂብካ እስካሌት ምግባር፣ ናብ ናትካ ድልየት፣ ናብ ናትካ ሕልሚ፣ ናብ ናትካ ባህጊ። ዋላ እቲ ባእሲ ከይተወድኦ ከሎስ ኢንተርፕሬት ዝገብርዎ ሰባት ኣለዉ። ዋላ እቲ ዕግርግር ምባል ከይተወድኦ ከሎስ ኣርቲኩሌት ዝገብርዎ ሰባት ኣለዉ። ብናቶም ድልየት ሽምካ እትዮም፣ ሽም እቲ ሓደ እትዮም፣ ሽመይ እትዮም ከም ድላዮም ዝጽሕፍዎ ሰባት ኣለዉ። ሕጂ እቲ ባይታ ዘሎ ኣይኮነን ዝኸፍእ። ኣብ ባይታ እንድሕር ተባኢሶም ለባማት ከኣ ምስኦም ኣለዉ፣ ዓበይቲ ከኣ ምስኦም ኣለዉ፣ ክዓርቁ ዝኽእሉ ከኣ ኣብኡ ኣለዉ። ጸገም ዝኸውን ኣብኡ ዘየለዉ ሰባት እዮም። እቶም ኣብኡ ዘየለዉ ሰባት ከኣ ምስ ኢንተርፕሬት ይገብርዎ ማለት እዩ። ምኽንያቱ የገድሶም እዩ ንዕኦም። የገድሶም እዩ ተርጉምካ። ሕጂ መን እዩ ዝርዕሞ ነዚ ከምዚ ዝበለ ሓሳብ ተልካ ሻዕብያ ደልይዎ እዮም። ኣነ ንስኻ እንድሕር ተባኢስና ናትካ ጉዳይ ናቶም ገብርዎ ስለ ዝደልይዎ፣ እቲ ባእሲ ማለት እቲ ዕግርግር ስለ ዝደልይዎ ወይ እቲ ናተይ ጉዳይ ናቶም ገብርዎ። ክንዳይ ኮይኖም ንዓኻ በኣሱኻ። እቲ ዓብዪ ጸገም ክልተኻ ብሓንሳብ ኮፍ ከይትብል እዩ። እቲ ቀንዲ ጸገም ኩላህካ ኣብ ሓደ ኮፍ ከይትብል እዩ። ንስኻ ኣብ ሓደ ኮፍ እንድሕር ኢልካ ሻዕብያ የለን። ስለዚ ሕጂ እቲ ቀንዲ ዝመጽእ ዘይምስምማዕ ዝደሊ፣ ዘይምርድዳእ ዝደሊ ብባህሪ ሻዕብያ እዩ። ሰብ ከዓ ነዚ ይርዕሞ እዩ። ይርዕሞ ዋና ኣይኮነን እኮ፣ ናይቲ ሓሳብ ዋና እኮ ኣይኮነን። ግን ንዓኻ ክወቅዕ ይርዕሞ ነቲ ሓሳብ፣ ነቲ ሓደ ክወቅዕ ይርዕሞ ነቲ ሓሳብ። ስለዚ ዋላ ቀልጢፎም ድሕሪ ተዓሪቖም ኣይክዓግብን እዩ ዝኾነ ሰብ። ካልኣይ ክፋል፣ ሳልሳይ ክፋል፣ ራብዓይ ክፋል ይደሊ። በቲ ኮይኑ በቲ ግን ከም ሚድያ ንስኹም እውን ናብቲ ቦታ ደዊልኩም፣ ካብቲ ቦታ ኣጋይሽ ኣምፂኹም፣ ካብቲ ቦታ ኣብቲ ባይታ ዘለዉ ሰባት መበገሲኡ እንታይ፣ ህዝቢ ንፁር ሓበሬታ ይደሊ። ካብዞም ኣብዚ ምስሃ ኮይኖም ዝፅሕፉ ዝዛረቡ ሓቂ ክትረክብ ኣይትኽእልና። ምክንያቱ ንሳቶም እቲ ባይታ ዘሎስ ናብ ድልየቶም እዮም ክልውጥዎ ዝደልዩ ዘለዉ እምበር፣ እሱ እቲ ዝብልዎ ዘለውስ ኣብ ባይታ ኣሎ ማለት ኣይኮነን። እቲ ዝደልይዎ ግን ናብኦም ክጥምዝዝዎ ይደልዩ እዮም፣ ደስ ይብሎም። ምክንያቱ ከም በትሪ ዝጥቀሙሉ፣ ከም መውቅዒ ዝጥቀሙሉ ሰባት ኣለዉ።